ዶክተር መኳንንቲ ሓወይ፣ ብዙሕ ዘድንቐካ፣ ብዙሕ ዝፈትወካ ሰብ ኢኻ። መጀመርያ ከምዚ ኢልካ ቃለ መሕትት ክንገብር ስለ ዝፈቐድካ፣ ኣብዚ ትምህሮ ዩኒቨርሲቲ ክንመጽእ እሞ ክንቀድሕ ስለ ዝፈቐድካልና፣ ግዜ ስለ ዝሃብካና ብጣዕሚ ከመስግነካ ደስ ይብለኒ። ሓንቲ ነገር ክነግረካ እየ፣ ቅድሚ ሕጂ ነጊረካ ዘይፈልጥ። ካብ ክመሃር ኢለ እየ ንኣሜሪካ መፅየ። ድሓር ወረቐት ኣይነበረንን ገለ መለ። ንዩኒቨርሲቲ ኦፍ ሂውስተን ኣብዛ ጥቓ ላይብረሪ ኮይነ ክመፅእ ዩኒቨርሲቲ ኢለ መፅየ። ኣብ ዩኒቨርሲቲ ኦፍ ሂውስተን ኣብታ ጥቓ ላይብረሪ ኮይነ ተምሃሮ ከምዚ ኢሎም ክኸዱ ክርኢ ከለኹ ክንዲ ምንታይ ሃረር ከም ዝበልኩ ክነግረካ ኣይክእልን። በቃ ድሓር ንእግዚኣብሔር ለሚነዮ። እንዳነባዕኩ በቃ ኣንታ ኣምላኽ ኢለዮ፣ እዚኦም ክንደይ ተዓዲሎም ይፈልጡ ዶ ኾኑ? ከምዚ ትምህርቲ ክመሃሩስ ይፈልጡ ዶ ኾኑ? ንዓይ ዕድል ሃበኒ ኣብዚኣ ክመሃር ኢለ ኣብኣ ጸሊ። ሓር በቃ ናይ ልበይ ድሌት ንሱ ነይሩ። ድሕሪ ገለ እዋን ትምህርቲ ኣትየ ኣብዚ ተማሂረ። ምምሃረይ ጥራይ ኣይኮነን፣ ድሕሪኡ ንስኻ ረዲእካኒ፣ ንስኻ ሓጊዝካኒ፣ ኮሌጅ ካብ ምምሃር ናብ ዩኒቨርሲቲ ምምሃር፣ ካብ ሂውስተን ኮሚኒቲ ኮሌጅ ናብዚ ምስ ኣተኹ ኣብ ዩኒቨርሲቲ ሓደ መዓልቲ ፓርኪንግ ገለ ስኢነሲ ጥቓ እታ ቦታ እቲኣ ከይደ። ኣብታ ቦታ ክበጽሕ ከለኹ እታ ሽዓ መዓልቲ ዝጸለኹዋ ጸሎት ትዝ ኢላትኒ። ኣነ ዝሓተትኩዎ ንእግዚኣብሔር ክመሃር፣ እግዚኣብሔር ክሳዕ ኣብኡ ኣብቲ ዩኒቨርሲቲ ክምህር ሂቡኒ ኢለ ኣዝየ ተሓጒሰ። ማለተይ እናበኸኹ ከም ብሓድሽ ኣመስጊነ። ንዓኻ ድማ ሽዑ ሲ ዋይ ዝሓወይ ኣብዚ ዘብፅሓኒ ሓወይ ኢለ ሲ ብጣዕሚ እየ ተሓጒሰ ብዓኻ፣ ብጣዕሚ ኮሪዐ። ሕጂ ብዙሕ ነገር ንሰባት ትገብሮ ሪኦ እየ። ንዓይ ጥራይ ዘይኮነስ ንኻልኦት እውን ንህዝብና ትገብሮ ነገር ኣሎ። ካብ ልብኻ ሲ ሓገዝ ደገፍ ክትህብ ሲ ብጣዕሚ ብጣዕሚ ኢኻ ትደሊ። ስሊኡ ከመስግነካ ደስ ይብለኒ። መኳንንቲ ሓወይ እንኳዕ ድማ መጻኻልና። ናብቲ ቃለ መሕተት ድማ ክንኣቱ ኢና። ዋው ዳንኤል፣ ኣብዚሕካለይ ይመስለኒ። እወ እንታይ ድዩ መሲልካ፣ ውሽጥኻ ምፍላጥ ዓቢ ነገር እዩ። ንስኻ እውን ውሽጥኻ ፈሊጥካ እታ ጸሎት ዝገበርካያ ምዃና እሳ ኩሉ ሰብ ክፈልጣ ዘለዎ። ውሽጡ ዝፈልጥ ናይ ውሽጡ ዝገብር ኩሉ ግዜ ንምንታይ ገይረዮ ኣይብልን እዩ፣ ወይ ካብኡ ዝጽበዮ ነገር የለን። ግን መጀመርታ ንዓኻ ንዓይ ዘኪርካ ንዓ ምሳይ ኢንተርቪው ክትብለኒ ከለኻ ብጣዕሚ ኮርዕ ደስ ኢልኒ። ዋ ኣነ በቲ ዝደልዮ ቋንቋ ይመፅኒ ንምንታይ ደይገብር ኢለ ሓሲበ። እሞ ብጣዕሚ የቐንየለይ ናብ ስለ ዝፀዋዕኽኒ ብጣዕሚ ኮርዕ። እንደገና ድማ ነዚ ፕሮግራም ሪኦም ሓደ ሓደ ነገራት ክረኽብሉ ተስፋ ዝገብረሉ ሰባት ኩሎም ሰላም ክብሎም ይደሊ። ከምቲ ንስኻ ዝበልካዮስ ሓደ ተማሃራይ እንታይ ኢልኒ፣ ንስኻስ እዚ ኩሉ ጌርካለይ ኣነስ እንታይ ክገብረልካ እየ ኢልኒ። ኖ ኢለዮ፣ ከምኡ ይኮነን ዝሰርሕ። ንዓይ እውን ገሊኦም ገይሮምለይ እዮም፣ ኣይመለስኩሎምን ንዕኦም። እስኻ ከዓ ንትገብረሎም ብሕጂ ድመፁ ኣለዉ እሞ ከምኡ እዩ ናይ ውሽጢ ልበይ። ኢንፋክት ምስ ዘረባና ዝኸይድ ናይ ውሽጢ ልቢ ምፍላጥ ኣተኣታትዋ ስለ ተኻላ ፅብቕቲ እሞ ብጣዕሚ ብጣዕሚ የቐንየለይ። ሎሚ ንዛረቦ ዘለና ብዛዕባ ኣጠቓቕማ ግዜ እዩ። ተኸታታሊ ትምህርቲ በፂሕናዮ ዘለና ኣጠቓቕማ ግዜ። ሕጂ ንስኻ ሓጊዝካኒ ኣብዚ ዩኒቨርሲቲ እዚ ክምህር ከለኹ ዋላ እቶም ራብዓይ ዓመት ዝነበሩ ተምሃሮ 4 ዓመት ተማሂሮም ሲ ገና ንድሕሪት ከም ብሓድሽ ክጅምር እየ ድብሉኻ ኣለዉ ገሊኦም። ገሊኦም እቲ ድመሃሮ ዘለኹስ ናተይ ምዃኑ ናይ ርግፀኛ ራብዓይ ዓመት እኮ እዮም። ስለዚ እንታይ እየ ምሳኻ ክዘራረብ ደልየ፣ ንደቅና ካብዚ ከነድሕኖም፣ ንሕና ድማ ባዕልና ንምሃር ተኮይና ድማ ንሕና ካብዚ ክንድሕን፣ ግዜና ከይጠፍእ፣ ገንዘብና ከይጠፍእ ሲ እንታይ ንግበር ኢና ሎሚ ክንዘራረብ ደሊና። ሰብሲ ከመይ ገይሩ እዩ እታ ንዕኡ ድኾነት ደይጠዓሰላ ድማ ትምህርቲ ዝመርጽ? እስኪ ገለ በለና። ቀደም ንኣሽቱ ከለና ስድራና መጀመርያ ድሓትና ስራሕ፣ ዝወደይ፣ እዛ ጓለይ፣ ምስ ዓበኺ፣ ምስ ዓበኻ እንታይ ኢኺ ክትከውን ትደሊ? እንታይ ክትገብር ኢኺ? መጀመርያ ትመጽእ ንኹሉ ሰብ፣ "ኦ፣ ኣነ ሓኪም እየ። ኦ፣ ኣነ ፓይለት እየ።" ደሓር፣ ው፣ ስድራ ይሕጎሱ። በቃ ፓይለት ኮይኑ ወደይ፣ ጓለይ ዶክተር ክትከውን እያ። ደሓር 5 ደቂቃ ይጸንሕ፣ እቲ ቆልዓ መጺኡ፣ "ማሚ፣ ዳዲ፣ ኖ፣ ኖ፣ ድራይቨር ምዃን ይሕሸኒ።" ኣይፈልጥዎን እዮም፣ ይቀያይሩ እዮም። ደሓር ምሳሕ እንዳበላዕና ድማ፣ "ኦይ፣ እቲ ዓንተወይ ዝበልኩኹም ኩሉ ኣይሰርሕን እዩ፣ ፖሊስ ክኸውን እየ ዝደሊ።" ኣብ መዓልቲ ሓሙሽተ ይቀያየር። ይቀያየር ማለት እዩ። ሕጂ እንታይ ዘርኢ እዚ? እዚ ንኣሽቱ እዩ። ደቂ 3፣ 4፣ 5፣ በቃ ሓደሽቲ ከለና እዩ። ደሓር እስከ ሎምስ ወደይ ጎቢዝ እዩ እሞስ ወዲ 16 ኮይኑ ኣሎ፣ ጓለይ ጓል 17 ኮይና ኣላ። ሕጂ ኸ እንታይ ክትኮን ትደሊ? ሕጂ ኸኣ እሞ ይገዱ። እንድዒ ምባል ጅምሩ። ቀደም ከማን ይሓይሽ ዶክተር ገለ ይብሉ። ሕጂ ግን እንድዒ ይብሉ። ሕጂ እንታይ ኮኑ ምስ ተዓብዩ ከለዉ ክልተ ጸቕጢ ኣለዎም ማለት እዩ። ስድሮኦም እዚ ክትከውን ኣለካ፣ እዚ ክትከውን ኣለካ ይብሉ። እቲ ቆልዓ ድማ ኣነ ከምዚ እየ፣ ኣነ ከምዚ እየ ይብል ብውሽጢ። እሱ ክፈልጠሉ ዝኽእል ሰብ የለን። ሕጂ እቲ ቆልዓ እንታይ እዩ ዝደሊ? እንታይ እዮም ክገብሩ ዝኽእሉ? ካብቲ ዝገብሮ ኩነታት ክትርድኦም ትኽእል ኢኻ። ሕጂ ራእይ ኣብ ገዛ እንድሕር ንእሽተይ ስራሕ ትሰርሕ ኣለኻ፣ መን እዩ ካብኦም መጺኡ ምሳኻ ኮፍ ኢሉ ነቲ ስራሕ ዝሪኦ? ኣስተውዕሉ። መን እዩ ኮፍ ኢሉ ቲቪ ዝርኢ እስኻ እንዳሰራሕኻ? ሳዕሪ እንዳቆረጽካ ከለኻ ወጺኡ ዝርእየካ ኣሎ ድዩ? ወይስ ኩሎም ኣብ ውሽጢ? ገሊኦም እንድሕር ሪኢኹሞም ወጺኦም እንታይ ኣዚኣ ኢሎም ይርእዩኻ። ገሊኡ ኸኣ ኣብ ውሽጢ ኮይኑ ምስ ተወድአ እቲ ሳዕሪ ኣብቲ ሳዕሪ ክጻወት ይመጽእ። ሕጂ እዚኦም ክልተ በበይኑ ዓይነት ሰብ። ሕጂ ነዚ ዶክተር ኩን ነቲ መካኒክ ኩን እንድሕር ከ ደይኮኑ ነገር ኢኻ። ሕጂ ካብኡ ኢና ክንሪኦ። ክትሓትዎም ከለኹም፣ ቀልጢፎም ቁርጽ እንድሕር ኣቢሎማ፣ ቀልጢፎም ዘይምልሱ እንድሕር ኮይኖም፣ ካልእ ሕቶ ሓቲትኩም ድማ በቃ ምሳኻ ከይተፈልዩ ድውዕል እንተኾይኑ፣ እሱታት ኣስተውዕሉሎም። ምኽንያቱ ንሱ መዓት፣ ብዙሕ ነገር እዩ፣ ከረድኣና ምልክት ዝኽእል። እወ። መጀመርያ ኩሉ ግዜ፣ ኦፍ ኮርስ፣ ኣብ ቤት ትምህርቲ ቀዳማይ ምልክት እሱ እዩ። ንፉዕ ክኸውን ኣለዎ ተምሃራይ፣ ንፍዕቲ ክትከውን ኣለዋ ተምሃሪት። እሱ ናይ መጀመርያ፣ ግን መብዛሕትና ብኡ ጥራይ ኢና ንሓስብ። ሕጂ ኣብ ሓደ ትሬኒንግ ከይደ፣ ናይ ሊደርሺፕ ትሬኒንግ እዩ ነይሩ። እንታይ ትብለና እታ መምህር? ንስኻትኩም መምሃራን ኢኹም፣ እስከ ሓደ ተምሃራይ፣ ማትስ ኤፍ ኣምጺኡ፣ ፊዚክስ ኤ፣ ኬሚስትሪ ኤ፣ ባዮሎጂ ኤ እንድሕር ኣምጺኡ እንታይ ምገበርኩም? ኩላና በቃ ማትስ ቱቶርያል ክገብረሉ እየ፣ ከምዚ ክገብረሉ እየ፣ ተጋጊኹም ኢላትና። እዚ ሰብ እዚ ወይ እዛ ሰብ እዚኣ ናታ ሓይሊ ኬሚስትሪ እዩ። ምስ ማትስ ምስ መንደቕ ምንጓጽ እዩ ንዓኣ። ዋላ ቱቶር ኣምጺ ከላ ዋላ ግብሪ ኣይከውን እዩ። ንዓ እንታይ ትገብራ? ነታ ኤፍ ናብ ሲ እንድሕር ኮይና ጽቡቕ። እሳ ጥራይ እተኣኽሎ። ብኻልእ ግን እቲ ናታ ሓይሊ ኬሚስትሪ ስለ ዝኾነ ብኸምኡ እንዳደፋእካ በቲ እዚ ሕጂ እንታይ ንብሎ ኣብ ናይ ኣዘራርባ ናይ ሰብ ሓይሊ ውሽጡ ምፍላጥ ማለት እዩ። ሪሰርች ኣሎ፣ ብዙሕ ሪሰርች ኣሎ። ሰርቬይ ሕቶ ሂቦምኻ ትምልሶ፣ እስኻ ከምዚ ኢኻ፣ እስኻ ከምዚ ኢኻ ኢሎም ይነግሩኻ። ስለዚ ኣብ ከምዚ ግበር ገለ ዝበሃል ኣሎ። ሕጂ እታ መጀመርታ ሰብ ክፈልጦ ዘለዎ እቶም ቆልዑ እንታይ እዩ ውሽጦም? ሓይሎምሲ? ሓይሎምሲ ክእለቶም እንታይ? እንታይ? እግዚኣብሔር ዝሃቦም እዩ። እወ፣ በቃ። ብኣ ጥራይ እዮም ክዓብዩ ትኽእሉ። ዋላ እንዳጎበዝና ክንከይድ ከለና ከምዚ፣ ሰብ እንታይ ይብል? እወ፣ እንዳጎበዝካ እኮ እንዳተቐየርካ ኢኻ ትኸይድ። እቲ ውሽጥኻ እንዳዓበየ ትኸይድ። ኦኬ። ሕጂ ቀደም እውን ባታ ሓይሊ ናትካ ንዓኣ እንዳዓበኻ ኢኻ ትኸይድ። ካልእ ብዙሕ ኣይትዕብየና። ሕጂ እሳ እያ እታ ሓይሊ። ሕጂ እንታይ ይብሉ ኣብ ሪሰርች፣ ዳኒ እንድሕር ሎማዓንቲ ፈሊጠካ፣ ከመይ ኣለኻ ገለ ንበሃል፣ ድሓር ኣበይ ደኣ ትሰርሕ እዩ ድብለካ። ወይ ኣብ ስራሕ እንድሕር ሪኤካ ኣብ ገለ ስራሕ ኣብ ዝኾነ ቦታ ወይለይ ኣብዚ ዲኻ ትሰርሕ ኢሉ እዩ ሰብ ድሓት። እቲ ልክዕ ግን እንታይ ክብል ደሎ፣ ንምንታይ ደሊኻ ዲኻ ትሰርሕ? ሚልዮን ገንዘብ ተትህልወካሲ ምሰራሕኻዮ ዶ እዛ ስራሕ እዚኣ? ወይ ተዘይትኽፈል ኔርካስ ምሰራሕካ፣ ተዘይትኽፈሊ ኔርኪ ምሰራሕኹም። ሕጂ እታ ዋይ ንምንታይ እዩ ኩሉ ሰብ ክሓትት ዘለዎ፣ ንምንታይ ኢኻ እዛ ስራሕ ትሰርሕ? ኣነ መጀመርያ ክምረቕ ከለኹ ብኤሌክትሪካዊ ምህንድስና፣ ክጅምር ከለኹ ኣብ ኢንጂነሪንግ ቦታ እየ ዝሰርሕ ነይረ። ግን 2 ዓመት ኣይወሰደለይን ንዑ ነቲ ስራሕ ክጸልኦ። ንምንታይ ከም ዝሰርሕ ነበርኩ ሽዑ ኣይርድኣኒ ነይሩ። ገንዘብ ነይርዎ፣ ግን ምስ ኣተኹ ኣይፈተኽዎ። ድሓር ኣብ መምህርና ምስ ኣተኹ ግን፣ ዋ፣ እንታይ እዮም ዝኸፍሉኒ ዘለኹ ጀሚረ። ንግሆ ስራሕ ምኻድ ይጅምር። ከምኡ እዩ፣ እቲ ዋይ ድሓር ይመጽእ እዩ። ኣነ ኸማሲ ድሕሪ ናተይ ዋይ፣ ሕጂ እንታይ ይብሉ፣ ሓደ ሰብ፣ ድሕሪ እዚአን ክልተ ሕቶ መሊስወን፣ እዚኣ ጽብቕቲ ጥቕሲ ድፈትዋ እየ። እተን ክልተ ዓበይቲ ዝበሃላ መዓልትታት፣ እታ ተፈጠርካላ መዓልቲ፣ ተወለድካላን መን ምዃንካ ዝፈለጥካላን እዩ ማለት እዩ። ማርክ ትወይን ኢኹም ኣይዶ? እዋ። ሕጂ ንሱ እንታይ ይብል ዘሎ? እታ ናትካ ቦታ ዝረኸብካላ መዓልትን እታ ተፈጠርካላን ክልተ ዓበይቲ መዓልቲ እዩ። ምኽንያቱ እሳ እንድሕር ፈሊጥካ ትዕወት ኢኻ። ትዕወት ኢኻ። ብዙሕ ክስታይ ክትመጽእ ይኽእል እዩ። ግን፣ ብዙሓት ኣለዋ ንፈልጦም ተማሃሮ ኮይኖም ተመለሱ። ገንዘብ ጌርና ስራሕ ግን ኣይንፈትዎ ኢና ድብሉ ብዙሓት እዮም። ናይ ሓቂ እዚ እንትብለን ዘለኻ ሕጂ መጀመርያ ናይ ባዕልኻ ናይ ውሽጥኻ ክእለት እንድሕር ፈሊጥካ ኢኻ ጸብለል ክትብል ትኽእል። ብኡ ጥራይ ኢኻ ትዕወት። ክትዕወት ትኽእል። ሕጂ ስለና እውን መጀመርያ ስለ ደቅና እውን ንሱ ክንፈልጥ ኣሎና። ተን ንፈልጠን ውሑዳት ኮይነን ናይ ህዝብና ሓቂ ዘረባ እቲ ሞያ ኢልካ ጽቡቕ ሞያ ኢልካ ትሓስቦ ሲ ክቁጸራ ክእላ እንዴን ብኡ ኢና ምስለኒ ንርእስና እውን እቶም ቆልዑ ዘለውና ንደቅና እውን ናብኡ ኢና ፑሽ ንገብሮም። ዋ። ሕጂ እታ ካልኣይቲ ድማ ወላ እንተ ገንዘብ እንተዘይሂቡኻ እውን ገንዘብ እንተዘይወሃበካ እውን ደስ ኢሉካ ከይድካ ትሰርሖ ሲ እንታይ እዩ ደሐጉሰካስ እንታይ ምፍላጥ ንሱ ኢኻ። እንታይ? ዋይ። ኦኬ። ነዚአን እሞ ከመይ ኢና ንኽፈልጠን እዩ ትሕቶ። እወ፣ እዚኣ ኩላ ኣነ ካባይ ጀሚርካ ኣነ ኸማን ኣብ ፍርቂ ዕድመ የፈሊጠ እዩ። ዋይ። ስቕ ኢለ ኢንጂነር ኪድ ተባሂለ ኢንጂነሪንግ ኮይነ ክሰርሕ ስቕ ኢለ ኸይድ ነይረ ማለት እዩ። እታ ስራሕ እውን ጀሚረ እዮ። እቲ ድደልዮ ነበርኩ ድኽፈሎ ገንዘብ እውን ረኺበ እዮ። ግን 2 ዓመት ገለ ካብኡ ናብ ኣካደሚ ኸይደ ማለት እዩ። ናብ ቤት ትምህርቲ ምምሃር ጀሚረ። ምምሃር ምስ ጀመርኩ በቃ ህይወተይ ተቐይሩ ማለት እዩ። ወይ ከምዚ እንዳገበርካ ትኽፈል ጽቡቕ እባ እዩ እዚ። ከምዚ ኩዕሶ ምጽዋት ማለት እዩ። ኣነ ሕጂ ኩዕሶ ክጻወት ይፈቱ እየ። ግን ተኸፊለ ይፈልጥን እየ። ይግባኣካ እዩ ግን ሮናልዶ ብኽእለትካስ ሮናልዶ። ይኽፈል ኣሎ። ወላ ከይተኸፈልካ ግን ደስ ኢሉካ ኢኻ ትኸይድ። ስለ ድፈትዎ ከይደ ይጻወት። ዶክተር መኳንንት ሓወይ፣ ድገርመካ ምስ ሓፍተይ ትነግረኒ ነይራ። ሕጂ ደንቲስት ኮይኑ ዘሎ ሓደ ሰብኣይ፣ ሓደ ሓኪም፣ ሰርጀን እዩ ነይሩ። ብገለ ነገር ስፔሻላይዝ ገይሩ ሲ ክንደይ ዓመታት ወሲዱ ሰርጀን ኮይኑ። እቲ ዝረኽቦ ዝነበረ ገንዘብ ብጣዕሚ ብዙሕ እዩ፣ ግን ሓጎስ ኣይነበሮን። ተመሊሱ ሲ ንደንቲስትሪ ኣጽኒዑ፣ ሕጂ ነቲ ኩሉ ስራሕ ገዲፉስ ርብዒ ደሞዝ እዩ መስለኒ ዝወስድ ሕጂ። ያ። ግን ዘለዎ ሓጎስ ክኸይድ ከለኹ ንባዕለይ ሲ ብጣዕሚ ሕጉስ እየ ይብል። ያ። ስለዚ ንዓና እውን ንደቅና እውን ንኻልኦት እውን ክንሕብር እንተ ደኣ ኮይና፣ እተን ንፈልጠን ዘይኮነስ ሰብ እንታይ እዩ ደስ ኢልዎ ከምዚ ኩዕሶ ክትከይድ ትኸዶ ይፍልጥ እኮ እዩ። ሕጂ ከምዚ ንበል ነው፣ ኣብ ሆስፒታል ከይድካ ነርስ ንገንዘብ ኢላ ትሰርሕ ነርስን ናይ ሓቃ ደስ ኢልዋ ዝኣትወት ነርስን ይፍለጥ እዩ፣ ኣብኡ ከሎ ይፍለጥ እዩ። ብጣዕሚ። ስለዚ ንስኻ ድማ ርእዮ ኣለኹ ኣነ ኣብዚ ዩኒቨርሲቲ ትምህሮ ክንዲ ምንታይ ተሓጒስካ ከም ትምህር፣ ሰባት ድማ ክንዲ ምንታይ ካብኡ ረብሑ ከም ዘለውስ እሰሚዐ። ስለዚ እዮም ክሓተካ ደልየ እሞ፣ እስኪ ቁሩብ እትው በል ድማ ከመይ ጌርና እሞ ንደግፍ ንሰብ ግዜና ክንጥቀመሉ? ያ፣ እወ፣ ዓቢ ነገር ናይ ኩሉ ሰብ ስራሕ እዩ እዚ። እቶም ቆልዑ ሲ ብብዙሕ ብዛዕባኦም ትሰምዖ ነገር ኣሎ። ካብ ኣዕሩትኻ፣ ካብ ደቂ ቤት ትምህርቶም፣ ካብ ኩሉ ጀሚሮም እንታይ ይብሉ ብዛዕባኦም? ኣብ ክላስ ኮፍ ኢሎም ኣይንሪኦም ኢና ንሕና። ኣብ ክላስ ኮፍ ኢሎም ግን ሎማዓንቲ ከምዚ ገይሩ፣ እዋ፣ ከምዚ ትገብር ሲ እንታይ ዓይነት ውሽጡ ነገር ኣለዎ ማለት እዩ ኢልካ ትሪኦ ማለት እዩ። ኣብ ክላስ እንድሕር ቀልጢፉ ንመምህር እዚ ክስቶ ከም ዝገብር ኣሎ፣ እዚ ከም ዝገብር ኣሎ፣ ብጣዕሚ እዚ ሕጊ ሕጊ ትፈቱ ቆልዓ እዩ ማለት እዩ። ስቕ ኢሉ ኣይብልን እዩ። ከምኡ ሕጂ ንሕና ሓደ ሓደ ግዜ እሱ እኮ ሕሳዊ እዩ ገለ እዩ ትበሃል፣ ግን ሓቂ ስለ ትፈቱ ኢኻ። ሕጂ እዚ ሰብ እዚ ንጠበቓ ሎየር ክኸውን ትምዕዶ ማለት እዩ። እሱ ከምኡ እዩ ብውሽጡ፣ ከምኡ እዩ ተፈጢሩ ማለት እዩ። ገሊኡ ድማ እንድሕር ከምዚ ክላስ ኣትዮም ነታ መምህር እንዳጎየ ሰሌዳ ደፅሪ ኣለዉ፣ ይሕግዝዋ ገለ ኣለዉ። እዚኦም ኣክቲቭ ዝኾኑ እዮም። ናብ ኢንጂነሪንግ፣ ናብ ቴክኒካል ክስታይ ከምዚ ቀልጢፉ ሕግዝ ሕግዝ ዝብል ወይ ልቺ ዋላ ምውላዕ ባዕሉ የርእየካ እቲ ሰብ። ገሊኡ ድማ ስቕ ኢሉ ኮፍ ድብል ኣሎ። እዚ ኩሉ እንዳረኣየ ስቕ ወላ ፓርቲሲፔት ዘይገብር ኣሎ። እዚ ኩሉ የርእየካ እዩ መን ምዃኖም። ግን ያ ከምቲ ዓንተወይ ድበልክዋ፣ እታ ናቶም ስትሬንግዝ ብብዙሕ ኢኻ ትፈልጦ። ትምህርቲ ቀዳማይ ወሳኒ እዩ። ንፉዓት ኣብ ከሎ እቲ ነጥቢ ይነግረካ እዩ። እንድሕር ብቁፅርን ፊዚክስን ንፉዓት ኮይኖም ብኡ ድፋዕ እዮም። ባዮሎጂ ድፈቱ እንድሕር ኮይኖም ብኡ ይደፍኡ። እሳ ቀዳመይቲ እያ። ካልኣይቲ ክትዘራረቡ ከለኻ፣ ሳልሳይ ክፃወት ከሎ ከምዚ ካፒቴን ክኸውን ይደሊ ዶ? ወይ ስቕ ኢሉ መምስ ተመረፆ፣ ወይ እንድሕር ዘይኮነ ሪኡ፣ ሪኣ፣ ኖ፣ ኖ፣ እዚ ከምዚ ክኸውን ኣሎ ይብል ዶ? ወይስ ጀስት ናይስ ሰብ እዩ? ሜይቢ ከምኡ እንድሕር ኮይኑ ንዑ ድኸውን ስራሕ ወይ ንዑ ድኸውን ኣክቲቪቲ እቶም ስድራ ይህብዎም ማለት እዩ። ኦኬ። ኩላህና ርኢናዮም። ሓሙሽተ ሽዱሽተ ስፖርት ይጅምሩ። መጨረሻ ኣብ ሓንቲ እዮም ዝውድኡ። ምክንያቱ እታ ናቶም ኢንትረስት ሓንቲ እያ። እታ ቤስት እታ ክሓልፍዋ ትኽእሉ ማለት እዩ። ኦኬ። ሕጂ ሳተን ኣለዋ። ቴምፐር ኣለዉ፣ ይሓርቁ ዶ ቀልጢፎም ወይስ ይዕገሱ? ሕጂ እንድሕር ትዕግስቲ ኣለካ መምህር ምዃን ጽቡቕ እዩ። እንድሕር ትሓርቕ ኮይንካ ሓንቲ መዓልቲ ብክላስ ኮፍ ኣይትብልን። ያ፣ እሱ ዓቢ ነገር እዩ። ምክንያቱም 60፣ 70፣ 80፣ ኣብ ገሊኡ 500 ተምሃሮ እዮም። ነናቶም ጸባይ ሒዞም ዝመጹ። እንድሕር ዝረኣኻዮ ጸባይ ኣሕሪቑካ፣ ስራሕ ኣይትኽእልን ኢኻ። ኣይከውንን እዩ። ሕጂ እሱታት፣ ካልኣይ፣ ኣብ ገዛ ሕጂ እንታይ ትገብሮም? ዝኾነ ብሽክለታ ድያ ኣሴምብል እስከ ግደፍ፣ ካብ ሾፒንግ መጺኦም እስከ እንታይ ይገብሩዋ እዛ ብሽክለታ? መርኣዮም። ሕጂ ሓደ በቃ ሕዛ እዩ፣ እቲ ሓደ ሱቕ ኢሉ ኣብቲ ኮፍ ክብል እዩ። ሕጂ ምስ ተዓረየት እቲ ኮፍ ኢሉ ዝነበረ ነታ ብሽክለታ የብላ። ሕጂ እቲ ሓዲኦም ሜካኒክ ክስታይ ኣለዎ ማለት ናይ ኢድ ህያብ ኣለዎ። እቲ ብሽክለታ ዝኸይድ ሜይቢ ናብ ስፖርት ገጹ ዝኸደ እዩ ማለት እዩ። ተሰራሓሉ ተቐሪቡ ግን ብኡ ጥቀም። እዚ ኩሉ ምልክታት ኣለዎም ማለት እዩ። ግን ግዜ ዝወስድ 100 ካብ 100 ሶሉሽን ዘለዎ ዓይነት ክስታይ ኣይኮነን። ብዙሕ ትሬኒንግ የድልዮ እዩ። ቆልዓ ክዓቢ ከሎ ተለዊጡ ኣይኮነን። ንሕና ከምኡ ይመስለና፣ ግን እቲ ዘለኻዮ ኢኻ እንዳዓበኻዮ፣ እንዳዓበዩ፣ እንዳዓበዩ። በቲ ዘለኻዮ ትዓቢ። ሕጂ ኣብ ሃይ ስኩል ብዙሕ ኣብ ካልኣይ ደረጃ ክበጽሑ ከለዉ፣ እሳ ወሳኒት ግዜ እሳ እያ። ምክንያቱም ኣብኡ ንካሌጅ ክሓስቡ እዮም፣ ኣብኡ ናብ ገንዘብ ክሓስቡ እዮም። መምሃሪ ገንዘብ ስጋብ ሽዑ ዝኸፍልዎ ገንዘብ የለን። ካብኡ ጀሚርካ ሶሻሊ ከዓ ብዙሕ ነገር እንዳሓሰቡ ክመፁ እዮም። ብጣዕሚ ብዙሕ ነገር ኣብ ሓንጎሎም ዝኣተወ ግዜ እዩ። ሕጂ ኣብታ ግዜ እቲኣ ናይ ብሓቂ ሓገዝ የድልዮም ማለት እዩ። ብፍላይ ሎሚ እንድሕር ግዜና ርኢኹሞ፣ እዚ ኢና በፂሕና ዘለና። ሰብ እንዳተሰጎገ ሮቦት እዩ ትሰርሕ ዘሎ። እዚ ትሪኦ ዘለኻ እንታይ ማለት እዩ? እንድሕር ደይተማሂርካ፣ እንድሕር መን ምዃንካ ደይፈሊጥካ፣ ትወፅእ ኢኻ። ትወፅእ ኢኻ። እሱ ጥራይ ዘይኮነ፣ እቲ ናይ ሮቦት ዝሰርሕዎ ዘለዉ ስራሕ፣ እዚ ሃይ ስኩል ኣብ ካልኣይ ደረጃ ዝስራሕ ስራሕ ሕጂ ብሮቦት እዩ ዝስራሕ ዘሎ መብዛሕትኡ። ሕጂ ናይ ሃይ ስኩል ምምራቕ ከም ኖርማል ክስታይ ይውሰድኒ። ክትቅጽል ኣለዎ። ሓደ ዝኾነ ሰብ ክቕጽል ኣለዎ ትምህርቱ። ናይ ሃይ ስኩል ፍልጠት እኹል ኣይኮነን። ተቐይሩ እዩ። ሕጂ ናይ ግድን፣ ናይ ግድን ቆልዑ ኣብ ሃይ ስኩል ጠጠው ምባል ክሓስብዎ የብሎምን። ሕጂ ክመሃሩ ኣለዎም። ናይ ሓቂ ትሪኦ ኣለኻ፣ እቲ ቴክኖሎጂ ኣብ ክንዲ ሰብ ሮቦት ይኣትሉ። ግን ብኣንጻሩ ክትሪኦ ከለኻ ድማ ሰብ ድማ ምምሃር ይገድፎ ኣሎ። ከይተማህረ እዩ ብሓጺር ወይ ገንዘብ ብዙሕ ክረክብ ዝቃለስ ዘሎ። ክንደይ ሰባት ድሮፕ ኣውት ኣሎ። ዩኒቨርሲቲ ምኻድሲ ኣየድልየንን። ሕጂ ብዛዕባ እዚ እንታይ ትብል ከም ፕሮፌሰር? ብዙሕ ሰብ ከምታ ዝበልካ፣ እቲ ገንዘብ እዩ ትሪኦ። ክንደይ ክኸፍል፣ ከመይ ገይረ ክነብር ይብል እዩ። ኣለዎ፣ ሓቅነት ኣለዎ። ግን፣ ብዝኾነ ተኣምር ንትምህርቲ ዝወፅእ ገንዘብ ዜሮ ዜሮ ይምለስ እዩ። ተዘይኮይኑ ግን ዋላ ኣብ ሪሰርች ከመን ከም ንሪኦ ዘለና ኣብ ሃይ ስኩል፣ ወዲኡ ድገደፎ ሰብን ዲግሪ ዘለዎ ሰብን፣ ድወስድዎ ደሞዝ በበይኑ እዩ። ዓቢ ለውጢ ኣለዎ። ሕጂ ኣብ US Bureau of Labor ዝበሃል፣ እዛ ሕቶ ሓቲቱ፣ education is it worth it? ኣድላይ ድዩ? እወ እዮም ኢሎም ክመሃር ኣለዎ ሰብ። ሕጂ እሱ ቴክኖሎጂ ሓድሽ ይመጽእ ኣሎ። እንደገና እቲ ድሌት ናይቲ ቤት ትምህርቲ ይቕየር ኣሎ። ምኽንያቱ ቴክኖሎጂ እንዳተቐየረ ምስኡ ድማ ንዕኡ ዘድሊ ፍልጠት ከኣ ይቕየር እዩ ዘሎ። እቲ ንሕና ንምህሮ ትምህርትታት በብግዜኡ ይቕየር ኣሎ። ቅድሚ 5 ዓመት እዚኤን ኣይነበራን፣ ኣብ ክላስ ኣይንምህረንን ነይርና። ሕጂ ብዛዕባ እሱ ክንምህር ኣለና። ሕጂ እቲ ንምህሮ ነገር ይቀያየር እዩ ዘሎ እምበር ስራሕ ኣይጠፍአን፣ መሊኡ እዩ ዘሎ ስራሕ። ነቲ ዝድለይ ስራሕ ዝፈልጥ ሰብ እዩ ተሳኢኑ ዘሎ ሕጂ። ዋ፣ ሰንቢድካ ነርካ። ስራሕ ብሮቦት ጥራይ እንድሕር ተተኪእልካ ግን ሰብ ከይተማህረ ብግዜ ንእሽተይ እዩ ዝውስኽ። ሓቂ ዘረባ ክሪኦ ከለኹ ዋላ ኣብ ኣሜሪካ ገለ ነገር ሰርቲፊኬት ክትሕዝ ከለኻ፣ ዲግሪ ክትሕዝ ከለኻ ግን ደሞዝካ ብሓንሳብ ክውስኽ ይኽእል። እቲ ሽዑ ድሕሪኡ ዘሎካ መጀመርያ ተጸሚምካ ግዜኻ ንዕኡ ኣጥፊእካ እታ ትኽክል ቦታኻ እንድሕር ጌርካስ ትረኽቦ ገንዘብ ይበልጽ። ብዙሕ ጻዕሪ ሽዑ ኣይድልየካን። ኣብ ልዕሊኡ እውን ጆብ ሴኩሪቲ ይህልወካ፣ ማለተይ ውሕስነት ናይ ስራሕ ይህልወካ። ስለዚ ናብኡ፣ ምምሃርሲ ኣገዳሲ እዩ፣ እቲ ነጥቢ ትብሎ ዘለኻ፣ እሰማማዕ ኣለኹ ብጣዕሚ። ኣገዳሲ፣ ብጣዕሚ ኣገዳሲ፣ ሕቶ የብሉን። እታ ነገር ከመይ ጌርካ ብዙሕ ገንዘብ ከየጥፋእኻ እታ ዲግሪ ትረኽባ። ምኽንያቱ ሰብ እንታይ እዩ ዝገብር ዘሎ?